ቤትና፣ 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 ቤትና። ሰላም ሰላም ንዓኻትኩም ይኹን ክቡራትን ክቡራንን ተኸታተልቲ ቤትና ቲቪ። ንሎሚ ኣብ ድራማታት ፍልይ ዝበለ ገጸ ባህሪ ዘንጸባርቖ ብእንዝክሮ ወይ ድማ ብእነለልዮ ስነ ጥበባዊ ኢና ዓዲምናልኩም ዘለና። ምስኡ እነካይዶ ዕላል ክህልወና እዩ። ክሳብ ፍጻሜ ትሕዝቶ ዕላልና ድማ ላይክ፣ ሳብስክራይብ ከምኡውን ሼር ብምግባር ክትከታተሉና ብኽብሪ እየ ዝዕድመኩም። ብቐጥታ ናብቲ ዕላል ከስግረኩም እየ። ብመጀመርታ ቅድሚ ዕላልና ምጅማርና ኣብዘን ንዕለን ረዘነ ዶ ክብለካ፣ ኣቦኻን ኣዴኻን ዘጠመቑኻ፣ ዲጄ ማሚ ወላስ መንክር? እንታይ ይሕሸና? ቤትና፣ ቤትና። ረዘነ። ማለት ዝተጠመቐ ሽም ሓይሽ። እምበር ይሓስብ እንድየ ማለት መንክር፣ ወላ እታ ዲጄ ማሚ፣ ምስጉን፣ እዘን ሲ ጥርንፍ ኣቢለታች ማለት ብሓንቲ መዓልቲ ሲ ሓደ ብዕራይ ወላ ርጉድ መንጎዳ ቋቁ ወላ ሃልወስ ጠረግ ኣቢለ ሲ እክብ ኣቢለ ከጠምቐን ሓስብ እንድየ። ኣይትፍለየና ኢኻ። ወግዓውነት ክህልዎ ሕራይ። ግድን። ረዘነ መን እዩ ቅድም ክንላለዮ እስከ፣ ኣተዓብያኻ ከኣ ዝተወለድካሉ ቦታ ይመስል? ረዘነ በየነ እበሃል። ኣብ ከባቢ ኣስመራ እየ ተወሊደ ዓብየ። ዓዲ ባኾይ ትበሃል ዓዲ፣ ኣብኡ እየ ተወሊደ ዓብየ። ቤት ትምህርቲ ድማ ኣብ ቀዳማይ መባእታ ማለት እዩ፣ ኣብ ምዝጋር ዝበሃል ቤት ትምህርቲ፣ ካብኡ ጂነር ኣብ ክመውሊዕ ክበሳጨዋ፣ ሃይ ስኩል ድማ ኣብ ጻዕዳ ክርስትያን፣ በዚ ድማ ካብኡ ትምህርቲ ወዲኤ ናብ ሳዋ 21 ዙርያ ወሪደ። ድሕሪ 21 ዙርያ ኣብ እንዳማይ ከም ሞተሪስታ ኮይነ እስካብ ሕጂ የገልግል ኣለኹ። ኣገልግሎት እየ ዘለኹ ማለት እዩ። ዘይመስል ኣተዓብያኻ። ጽቡቕ። ናብ ስነ ጥበብ ዓለም ዝተጀመርካሉ ኸኣ ክንሰግር እስከ። ገለ ሰብ ብተውህቦ ዝኣትወሉ ንጥበብ፣ ገለ ድማ ብዝወስዶ ስልጠና ወይ ትምህርቲ ተሓጊዙ ዝጽንበሮ ዓይነት ሰብ እውን ኣሎ። ናትካ ከመይ ይመስል እስከ ኣብ ጥበብ ኣጀማምራኻ? እዋ፣ ሕጂ ኣነ ድብሎ ኩሉ ተደማሚሩ እዩ፣ ግን መበገሲ ግን ተውህቦ እዩ ነይሩ። ማለት ናይ ቀደም ደርፍታት ከምዚ ይደግም ነይረ፣ ዝኾነ ሰባት ኣኪበ ገለ መለ የስሕቖም ነይረ። ዝኾነ ዘይተፈልጠ ቋንቋ ወላ ምጽእ ኣቢለ ሂንቹን ቺንቹን ገለ ገለ ምስ ብሎም፣ በቃ ናይ ፋን ዓይነት ዝበዝሕ ታሽም ገብር። ዘየለ ቋንቋ የምጽእ፣ ኣብ እኩባት ሰባት ዘለዉ ገለ መለ። ሕጂ ምስኡ ከምኡ ድሓር ግን ኣብ ናይ ታሽሙ ምስ ወሰኩሉ፣ እዚ ናይ ጉጅለታት ኣብኡ ድማ ንከባቢ 3 ዓመት 4 ዓመት ዝኸውን ነዊሕ ከይደ ማለት ኣብኡ ሰሪሐ፣ ትምህርቲ እውን ወሲኸሉ፣ ብዛዕባ ኣክቲንግ፣ ዳይሬክቲንግ፣ ስነ ጽሑፍ፣ እሱ እዩ እቲ ድምር ናይ ኩሉ የዕብይዎ እዩ። ኣራይ፣ ቅድሚ ናብ ጥበብ ምጅማርካ ሸቃጣይ ምንባርካ ሰሚዐ ኣለኹ። ከመይ ኢኻ ካብ ሸቃጣይ ናብ ጥበብ ሰጊርካ? ኣየናይ ከጥዕም እስከ? ኣየናይ ምመረጽካ ሕጂ? እዎ፣ ማለት ሕጂ እቲ ቀንዲ ዝኾነ እኳ እቲ ነብስኻ ዝዘካ ወይ ትኾነ እዩ። ብመልክዕ ናይ ገንዘብ ወይ ብረብሓ ተኾይኑ፣ ማለት ወላ ሓንቲ ሸቐጥ ኬድካ ኣብቲኣ ቅርሺ ነበረት ንዓ ኣራቢሕካ ዋላ 10 ድያ ክትገብራ ንሓይቃትካ ማለት ከምዚ ናይ ሸቐጥ ዋላ ሓንቲ ሰብ ይባል የለን። ዘይሃብካሉስ ናቱ ዕፅፍታት እናክሰር ብዛዕባ ሕጂ እቲ ንገንዘብ ቴልካ ኣብቲ ንግዲ ሓይሽ ኣብኡ እቲ ዘሎ ማለት እዩ። ሓንቲ ተኽሊ ሰብ ከምፅኦ ዘይ ወላ ሓንቲ። ኣብ ናይ ስነ ጥበብ ግን ማስ ከም ዘልኮ ተውህቦ እዩ ወይ እውን ኣለዎ። ሓደ ምፅ ኢሉስ ወላ ምፅ ኢሉ ሓደ ሰብሲ ኮሜድያን ኩን ክብሎ ይኽእል። ምክንያቱ ኣይክስታይን። ሕጂ ኣነ በቲ ዝዓበሉ ኣብቲ ስነ ጥበብ ብምህላወ እየ ታሽሙ ረኸቡ። እምበር ናይ ሸቐጥ ፈቲነ፣ ብዙሕ እየ ፈቲነ። ኣብ ትርፊ ግዜኻ ሕጂ ትዓየሉ ኣለኻ ዲኻ ወላ ካብኡ ወፂኻ ኢኻ ናብ ጥበብ ተፀሚርካ ዘለኻ ሙሉእ ብሙሉእ? ሙሉእ ሙሉእ ሕጂ ገዲፈ እየ። ናይ ቢዝነስ ዝበሃል ጠቕላላ። ወላ ኣብዚኣ ሕጂ በዚኣ ሚልዮን ኣላ፣ በዚኣ ስነ ጥበብ ናይ 2 ቅርሺ ኣላ ትብል፣ ናብዚኣ ትዝምቢ። ምክንያቱ ናርጋ ናብኡ እየ ተበሪዘ፣ ናብቲ ስነ ጥበብ እያ ትብል። እቲ ፍቕሪ ዛይዱ እዩ። ዛይዱ ማለት እዩ ፍቕሪ። እምበር ብዙሕ ማለት ናይ ብንእሽቶ ቁልቁስ ይፍትን እየ ናይ ሸቐጥ ነገር። ሓደ ግዜስ ድንሽ ፈቲነ ኣብ ግራት ማለት እዩ። ታሽሙ ገይረ ፍርቂ ኩንታል ዝኸውን ገዚአ። ጀርዲን። ጀርዲን ኣይኮነስ ናይ ኣባጅቦ ማለት ናይ ማይ ታሽሙ ዝኸውን። ጀርዲን ኣይኮነን። ሕጂ ተዘሪኣ። ዘሪኣ ሕጂ እንታይ ኣመራረፀ እንታይ ገይረ ኣነ ኩሉ ግዜ ከምዚ ብርኽ ዘሎ ክሳብ ናይ ትግራይ ምሻ ሓደ ካብ ዕሙቕ በለ። ሕጂ ኣብቲ በሪኽ እየ ዘሪኣ። ኣብቲ ግን ኣብቲ ማይ ዝዕቅብ ግን ኣብቲ ትሕት ደለ። ናይቲ ግራት ናይቲ ኣብቲ ዝገበርኩ ማለት ጌጋ። ተዘሪኣ ሕጂ ከም ዘሎ ናይ ድንሽ ከምዚ ናይ ቀልጢፉ ናይ ወርሒ በቁዕ ኣበቋቁሉ ገለ ዓይነት ከምኡ ወላ ምሸሎ ከምዚ ልክዕ ከምዚ ፍልፍል ሰለሞና ቀጢላ በቃ ተተል በቃ ሕጂ ሃፍቲ መፅያ ጥራይ ሕጂ የራውሕ እያ። ምክንያቱ ሓደ ድንሽ ከምዚ ትግምቶ ምሽ ገምጋሉ ናይ ፍርቂ ኩንታል ነበረስ ሕጂ 10 ኩንታል ወላ ገለ ትግምቶ ከም ዝወስድ ኣበቋቁሉ ኣዝዩ ክሰይፍ እዩ ነይሩ። ተለ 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 ሕጂ ኣብ ዕምባቡ ማይ ኮሊፎ ማይ ምስ ኮለፎ እንታይ እሞ ፈጠጥ ፈጠጥ ኮይና ስኢልካ ዋይ ድንሽ ኢለ ጀሚረ ኣድጊ ካብ ገለ ገለ ምፅአ ጅርባ ገይረ ይፍትና እታ ሽሙ ግን ማሰ ቁሩብ ካብ ዝሓሰብኩ ትፅቢት ብኣንፃሩ ርብዒ ገለ ረኪበላ። ካብ ኩላ ግራት። ጠቢዓ እዚ ክሳብ ሕጂ ዝበለፀ እንታይ ኣነ ደስ ዝብለኒ እቲ ዘለኹ ክፍት ነው ይኽሰር ይኽሰር ብዘይገድስ ስዑ ሩፍ ናብ ካልእ እንተ ፅቡቅ መፅዩ ይቕፅሎ። እንድሕር ደኣ ከምዚ ናይ ድንሽ ግብ ኢሉ ከዓኒ ኣብ ከለኹ ድንሽ ገይረ ናብ ካልእ ጉዳይ ኣቱ። ስለዚ ሙሉእ ሙሉእ ናይ ተስፋ ቆሪፅካ ናብ ጥበብ ተፀንቢርካ ኣለኻ ማለት እዩ። ብዓብዩ እኳ እቲ ክሳይ ይኸውን እቲ ማለት እቲ ድሌት እቲ ተውህቦ እዩ ናብኡ እንዳዛየደ እንዳዛየደ ይመፅእ እምበር ናይ ተስፋ ምቑራፅ እኳ ሓንቲ በቲ ትኸይድ በቲ ትኸስር በቲ ትኸስር ስለ ዝኾነ ሓንቲ ፀገም ኣይኖሮን። ምክንያቱ ከምኡ ኢኻ ናይ ሸቐጥ ነገር ከዓ ዝኾነ ክትረብሕሲ ወይ ክትከስር ወይ ክትረብሕ እዩ ክትኣትዋ እታ ጉዳይ። ግን እቲ ተውህቦ እዩ ማለት እቲ ድሌት ቀዳማይ ዝመርፆ ነቲ ስነ ጥበብ ዝመረፅኮስ እሱ እዩ ዝኾነ። ፅቡቅ። ኣብ ጥበብ ከ ብጀካ ኣብ ድራማ ኣብ ካልእ ትነጥፍ ዲኻ? ኣብ ካልእ ዓውድታት ጥበብ? ኣብ ካልእ ኣብ ኣገልግሎት ኣብ ሞተሪስታ እንዳ ማይ ኣብኣ እታ ማይ ይውልዕ ጥፍእ እዚኣ ኣላ ሓንቲ ነማት ከባቢ ናይ ጅባ 21 ዙርያ ወዲ ከባቢ 10 ዓመት ልዕሊ ይብላ ማለት እዩ። እዚ ሞያ ሞተሪስታ እየ። ኣብ ውሽጢ ጥበብ ከ ብጀካ ድራማ ኣብ ካልእ ዓይነት ስነ ጥበብ ከ ትነጥፍ ዶ? ኣብ ናይ ስነ ጥበብ ማለት ኩሉ ይፍትኖ እየ። እውን ደርፊ እውን ክፍትን እየ ዝብል ማለት ኣሎ። ብዙሓት ሰባት ዘይደርፍ ገለ ብልካ ግን ቀዳምነት እቲ ሒዝካዮ ዘለካ ንዑ ተዕብዮ ምሽ ንዑ ምስ ወገንካ ወይ እውን ንዑ ኣብቲ ዝብፃሕ ምብፃሕ ኣብቲ ናትካ ዕላማ ልክዕ ኣብቲ ድሓን ወይ ምስ ዓገብካሉ ባዕሉ ይወርድ እዩ ናትካ ስምዒት ንዑ ናብቲ ደርፊ ትኣቱ እምበር ከምዚ ከይተሓዋወሰኒ ይፈርሖ። ነቲ ከይወዳእካስ መሽካኻ ናብቲ ምእታው ከምዚ ይተሓዋወሰካ እዩ። ሕጂ ብኸምኡ እየ እምበር ኣብ ደርፊ ኣብ ዜማ እውን ደሓን እዩ። ዝኾነ ዜማ ክገብር ይኽእል። ናይ ክሰገርኩሉ እምበር ነይሩ ኣብ እዚ ጉጅለ ከለኹ ናይ ሚኒስትሪ ጥዕና ናይ ዝኾነ ክሰርሕ ከለኹ ዜማታት ዝሰርሐሉ ናይ መዝሙር ናይ ዝኾነ ክሰርሕ ይኽእል እየ። ሕጂ ከም ዝበልኩ ኣይተበገስኩሉን እምበር ወላ ሓንቲ። ናይ ደርፊ ካብ ኣልዓልካ እኹልና ብደርፊ ክንቅጽል ኣብል ከምዞም ብጎሮሮኻ ኢኻ ትበልዕ ተባሂልካ ዝኣተኻ ዲኻ ወላስ ኣለካ ካልእ ሰረት? ማለት ብጎረሮኻ ትበልዕ እቲ ኣብቲ ናይ ድምፂ እኳ ምብላዕ ብጎረሮኻ እንዲኻ ትበልዕ እቲ ባልዓ ተኮይኑ ማለት ናይ ዓይነት ድምፂ ተኮይኑ ግን ማተቦ እዩ ከም ለከሲ ብንእሽተይ ከለኹስ ይደርፍ ነይረ። ዝኾነ ደርፊ መሸም ናይ ቀደም እሱ ይደግሞ ዝኾነ ሕጂ እሱ እንዳሰሓለካ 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 ትኸይድ ሕጂ እሱ ክኸውን ይኽእል እዩ። ዝኾነ ሰሚዕኻ ንዓኻ ይደግማ እዩ ዝኾነ ናይ ታሽሙ ሕጂ እሱ ድምር እዩ ዝኸውን እቲ ድምፂ ናይ ኔቸር እዩ እምበር ከም ዝኣምፀልካ ልጥፍ ዘብልስ ኣይኮንን ማለት እዩ። ጽቡቅ ንሕና ብል ሰሚዕና ክንፈርድ ሓንቲ ስማዓና ካብተን ትመልከን ወይ ትዝክረን። ብዙሕ እንድዩ። ሓንቲ ስማዓና በል። ሓንቲ ብዙሕ እዩ። ሓንቲ ንዓና ኸዓ መፍረዲ ኮነና ድምፅኻ ክንሰምዕ ከዓ ንሕና። ኣሞ ብድምፀይ ዶ ኣሕሸኩ ዋላ ምስ ክራርካ? ክራር እኮ ብዙሕ ክሳይ ምስ ክራር እውን ፍቅሪ ከም ዘለካ ሰሚዐ እንዲ ብዛዕባኣ ፀኒሕና ክነዕልለላ ኢና። ብጣዕሚ እዩ ደለኒ ምክንያቱ ግን እንታይ ሓጓ ፈጢርና ይመስለኪ? ምዕባይ ሓወይ ማለት ብኩሉ ናይ ገዛና ግን ክራር ስዑ ከም ምሸሎ ባዕለይ ሰሪሐ ክሃርማ ይፀንሕ ማለት እዩ። እታ ናይ ኣፍ ደገ ናይ ገዛና ኮይኑ በቃ ሃርም ሕጂ ኣነ ከዓ ማለት ወላ ኣብ ኩሉ ክርትም ክርትም ሴርዋ እታ ክራር ምስ ሰበራ ክሳብ ሕጂ ይሕዛ ማለት ብዙሕ ክሳብ በቃ ብኣ ምስ ሰበትኩ ግን ወላ ሓንቲ የብላ እያ ወላ ዝኾነ ተቐኛ ገለ ብታሽም ገብራ ግን በቃ ተሰንባዲ ግን ስጋ ሕጂ ብኣ ምስ ኣተወት እታ ክራር ስጋ ሕጂ ብዙሕ ኣይመለኽኳን እምበር ድሕረይ ነይሮም ኣለዉ በዓል ኣብርሃም ተወልደ ማለት ድሕረይ እዩ ማለት በዓል ቅድመይ ድሕረይ ጀመሩ ዝኸኣልዋ ፅቡቅ ልክዕ ደራፊ ኣሎ ወላ ሓንቲ ታሽሙ ሕጂ ብምንታይ ሕሸኪ? ቤትና ቤትና። ንዕበይ ክራር። እዚኣ ተቃራሪ። ናይ መን ከተናግር? ዝመረጽካዮ። ኣብ ልበይ ተሰሪዑ ናኺ ዘይርሳዕ ኮይኑኒ ኣሎ። ዕላል ምስ ጸወታኺ ሓሲበ ተደኒሰ ክሓስብ ብፍቕርኺ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ። ኦ ማስጌኺ ለይለይ ኩሕለይቲ ብርሃን ዓይነይ ኣነስ ብዘይ ብኣኺ ኣይነብርን ንግስቲ ልበይ። ልዋመይ ልዋም ብለን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐ የዒንተይ። ኔሮን ዝቕጽል። Thank you። በቃ። ቀጽል ግን ኣነ ቀጽል። እኽልቲ፣ እኽልቲ። እሺ፣ ልዋ። ከም ባህሪ ረዘነስ ለዋህ እዩ ይብሉኻ እዮም። ካብ መተዓብይትኻ፣ ካብ መሳርሕትኻ ዝሰማዕናዮ እሞ ሓቅነት ኣለዋ ድዩ? ዓቕሚ ሃቦ። ማለት ለዋህ እዩ። ማለት ወድሓን ማለት ከምዚ ኣነ ንዝኾነ ሰብ ዝቐርቦ፣ ዝኾነ ሰብ ከምዚ ንሕማቕ ወይ ንኽጎድእ ኢለ ኣይብገስን። ዝኾነ ጸገም ከዓ ኩሉ ኽእል ማለት ዘለዎ ህይወት እናተመላእኻ ትኸይድ። ዝኾነ ታሽሙ ኾን ከሎ ከዓ ክትርኢ ከለኻ ከዓ ግድን እንዳተዋሃብካ ክትኮን ኣብ ሓሳብ ድዩ፣ ዝኾነ ክመፅእ ክእል እዮም። ወላ ምሻሎ፣ ብሓሳብ ብዓቕምኻ ዝኾነ ትገብር። ብገንዘብ ኮይኑ ከዓ ዓቕምኻ ገንዘብ ትህብ። ወላ ሓንቲ፣ ማለት ሂበስ ሂበ እንታይ ይበሃል? ሂበስ እዩ። ሂብካስ ሂበ ኣይበሃልን እምበር፣ እዋ፣ ማለት ጽቡቕ፣ ኣይተቋርጸ፣ በል ቀጽሎ። እንታይ ይብል መስክር፣ እንታይ ይብል መስክር? ብፍላይ ኣብዚ ሕጂ ቁሩብ ዝተኣተኽዎ ማለት እዩ። ዝኾነ ሰብ ክገብሮ ደለዎ እዩ። ማለት ዝኾነ ሰብ ከምኡ ክገብር ኣለዎ እዩ ይብል ኣነ። ይውሓደ ይብዝሓስ ወፊርካ ትኣቱ ምሽ? ወይ ኣለካ። ዋላ ንኣብነት ካብ ዝኾነ፣ ዋላ ካብ ናይ እተን ትርካበን ሲ፣ ካብኡ ግን ዕሽር ትከፍል ኣለካ። ዕሽር ክብሎ ከለኹስ ንኣብነት 100 ኮይና እታ ደሞዝካስ 10ስ ኣይናትካን እያ። ሕጂ ንሓደ ከባቢኻ ጽጉም እንተ 10 ትሂብካስ እቲ ናይቲ ምሃብ እንዳለመድካ ትኸይድ። ወይ እውን እቲ ይብርክተካ። እምበር ቅድሚ ሕጂ ሲ እንታይ እዩ መስልኪ? 10,000 ዋላ ትረክብ ምሽ ብገለ? ዳርጋ ብላ 10,000 ትረክብ። ሽዑ በየን ኣትዩ በየን ጠፊኡ ትፈልጥ? ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ኣብዚ ትግባር የለን። ዋላ ትሓስቦ ምሽ ትድምሮ። ከምዚ ውፅእ፣ ከምዚ፣ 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 ከምዚ ምሽ? ዋላ ኣበይ ኣትዩ ኣይትፈልጥን። መዓት ዋላ ተስፋ ኣሎ። ድሓን እዚኣ እታ ሽሙ ቆርፃ ኣለኒ ማለት እዩ። ዝካይዳ ማለት እዩ። ግን ድሓር ግን በቃ ልክዕ ኣብ ዝኾነ ዝረኽቦ ኣይናተይ እታ 10 ታሽሙስ ኣይናተይ። ሕጂ ሓደ ንነብስኻ ዕግበት፣ ንነብስኻ ተቐዳሚ ንነብስኻ ትዓግብ ዋላ ማለት እዩ። ካልኣይ ከዓ ንሓደ ጎናኻ ዘሎ ጽጉም እንታይ እሞ እንተሃብካስ እንታይ ትኸውን? ዋላ ሓንቲ። ሕጂ ካብኡ ምስ ገበርኩ ስዑ ንዓይ ዕግበት ትፈጥር እያ። እምበር ሸኽና ስዑ በቃ ምሻሎ፣ ይብርክተልካ፣ ይብርክተልካ በቃ መወዳእታ በቃ ናይ ዝተረፈስ በቃ ብጣዕሚ ሳኾ። ዕጉብ ትኸውን፣ ብርኩት ከዓ ትኾነልካ። ሕጂ ልክዕ። ከምዚ ክተኣታተው ኣለዎ። ዝኾነ ሰብ ሲ ዋላ ሓንቲ። ወሽለ ወፊርካ ኣቲኻ፣ ወሽለ 100 ረኺብካ፣ 100 ረኺብካስ 10 እንታይ ይኮነካ ንዓኻ? ሕጂ ልክዕ። ፃዕዳ ናይ ማለት ዋላ ሓንቲ። ጽቡቅ። ምስ መተዓቢትካ ከምቲ ኣቐድም ኣቢልካ ዝነገርካኒ ተስሕቖም ናይ ገለ ኮሜድታት እንዳደገምካ እውን ተዘናግዖም ነይርካ ኢኻ። ገለ ካብቲ ትዝክሮ እስኪ ሕጂ ቁሩብ በለና። ሰረት ካብ ጥበብ እውን እሱ ይመስለኒ። እወ፣ እሱ እዩ። ማለት እዚ ደርፍታት ደግም ከለኹ ሲ ናይ ቀደም ደርፍታት፣ ናይ እዛ ምሽ ኣለዎ፣ እዚ ብደርፊ ሕሸክ ዋላ ብኮሜዲ? ብኮሜዲ። ብኮሜዲ። እዛ ናይ ወዲ ሻውል፣ ወዲ ሻውል። ዓይነት እያ ናይ ወዲ ሻውል። ዘብ ኣቢሉሎም እንዳ ሊዳ ኣብ ምሓቱ፣ ገፍ ኣቢሉሎም ኣለ ግድር ኣብ ደይ ሰዓቱ። ላላ ላየይ ኣኾኾ ላላ ላሎይ ላላ ሌለይ ኣኾኾ ኣለ ኤላለይ። ናይ ብጣዕሚ ዝፈትዎ እቲ ናይ ዋላ እቲ ድምፂ ድዩ ዋላ እቲ ዝገብሮ ኣክቲንግ ድዩ ዋላ እቲ ኣሰራርሑ ብጣዕሚ ዝፈትዎ ናይ ወዲ ሻውል። በዚ ኣጋጣሚ ናቱ ናይ በዓል ቢት ቢቶ፣ ቢት ቢቶ፣ ዘራጊቶ፣ ኢሰፓና፣ ሆ፣ ምሸለተ ናይ ኣብ መድረኽ ዘይገብራ። ቦሎኛ። ሕጂ ንዕኡታት እናርኣኻ፣ ብፍላይ ኣብ ናይ ሕጂ ናይ ምሳኻ ናይ በዓል ሲዚኖ፣ ናይ በዓል ማይናስ። ማይናስ፣ ንዕኡታት ማሲ ድምር ናይቲ ዝነበረካሲ፣ እቲ ፍቕሪ መሹ እንዳገንፈለ፣ እንዳገንፈለ ከይዱ እሞ፣ ከይተረዳእካ ስዑብ በጨቕ ትብሎ ማለት እዩ። ሕጂ ገለ ካብኡ ናይ ዝመፀ እዩ ዝኸውን እቲ፣ ሕጂ ቁሩብ ኣብቲ ፈንጠር ፈንጠር ዝበልኳስ እሱ እዩ ዝኸውን። እቲ ድምርምር ማለት እዩ፣ ሕውስዋስ ናይቲ ካብትን ካብትን ማለት እዩ። ጽቡቕ፣ ሕራይ። ኣብ ጥበብ ዓለም ምስ ጀመርካ ናይ ፈለማ ስራሕካ ከመይ ትመስል ነይራ? ትሕዝቶኣስ ትዝክራ ትኾንካ እስከ ንገረና። ናይ ፈለማ ቀዳመይቲ ስራሐይ? ዝተዋሳእካላ። ቀዳመይቲ ስራሐይ ጓልኩም ሃቡና ትብል እያ። ኣነ ዋላ ሓንቲ ኣይፈልጥን እየ። ናይ ፊልም፣ ናይ ሙቪ እንድያ ወይስ ናይ መድረኽ? ናይ ድራማ ዝጀመርካሉ። ከም ተዋሳኢ ኣብ ድራማ ዝጀመርካሉ ናይ መጀመርታ ስራሕካ። ናይ መጀመርታ ናብ መድረኽ ደይብኩላ ኣብ ሳዋ እዩ። ኣብ ሳዋ ሕጂ ማለትሲ ከምዚ ካብ ማእቶት ገለ ገለ እሞ ናይ ናብ ድራማ እዩ ንብል ሓደ ኣድሓኖም ወዲ ሓጋዚ። ኣንታ ናይ ድራማ ኣነ ብዙሕ ኣሳኪን ከምዚ ዓይኒ ሰብ ምሻሉ ደሓን እያ፣ ዓይኒ ሰብ ገለ። ወይ ኣነ ደሓን ብዙሕ ኣይኮንኩን ናይ ገለ። ኣንታ ንዓና ጥራይ እሞ ካብ እንታይ ኢሉ ኣጋጣሚ ኣብታ ናይ ጁባ ናይ ሰወር ኣወደቅቲ እየ። ኣነ ከምዚ ይጎትን ማለት እዩ። ኣነ ሓቃ ከይደ ስዑ እኸይድ። ኣብኣ ስዑ ይፍትና ማለት እዩ። ሕጂ እሱ ቀጢኑ እንታይ ኢሎም ገለ መፂኹም ኢልና ናይ ድራማ ገለ ክንዋሳእ ደሊና ድራማ ገለ። እሞ ደሓን ክፍትነኩም ኢሎም ኣብኡ ነይሮም ናይ ሃማመተ ማለት እዩ። ኣብታ ናይ ይፍትንዋ ነበሩ። ሕጂ ድምፁ ቀጢን እዩ። ቀጢን በቃ። ንስኻ ግበር ብሎ። ሓንቲ ኣንግል እዋ ከምሽ ናይ ዓዲ። ንሱ በቃ እቲ ድምፃ ቀጢን ቀጢን ነብሱ ከም ድንግል ኣቢሎሞ። ንስኻ ፈጥን ንዓይ ኢሎሞ። ኧረ ኢለ ንዓይ እንታይ ይብሉኒ? ከምዚ ናይ ጠንቋላይ። ናይ ጠንቋላይ ኮይነ እታ ሓሳብ እቲ ሕጂ እቲ ብዓብየ እቲ ድምፂ ገለ እዮም ደልዮም እቲ ኣካይዳታት። ኧረ ኢለ ድምፂ ጁባይ ናይ ሰዋ ከምዛ እያ። ሁ! ዝብል እዛ ነዝነዝ። ድምፂ ጥዑም፣ ድምፂ ጥዑም፣ ድምፂ ጥዑም። በቃ እስኻ ምሳና፣ ምሳና እዮም ብኣ ዝኣቱ ማለት እዩ። እዋ፣ ኣትየ፣ እሱ ተሪፉ። ኣነ ግን ኣትየ። ተገምጢሉ ማሲ። ባዕሉ ሒዝካ ዝኸደ? ንዓይ ከም ዝኣቱ እሱ ከም ዝኸደ ይኾን። ድሓር ጀሚርና ማለት እዩ። ናይ መድረኽ፣ ናይ ውድድር ናይ ክፍለ ሰራዊት ነይሩ። ዋ፣ እሞ ርእስና ከም ዝኾነ ዘይብለኒ፣ ሕራይ ደሓን ኢለ፣ ሕጂ ዮናታን ይበሃል ነይሩ። ናይ ቀይሕ ባሕሪ ኣናውሰር ነበረ። ሕጂ እሱ ኣለዎ፣ ማለት ተመክሮ ናይ መድረኽ ገለ ብዙሕ ሳይ ዘሎ ናይ ስነ ጥበብ ማለት እዩ። ኣነ ብዙሕ ሳይ የብለይን፣ ኣብቲ ክሳይ የምፃኒ ማለት እዩ። ኣብዚ ዓጌፋ ናይ ሰባ ምሕረፍቲ እንታይ ትፈልጢ ኢና ሰባ? እወ። ኦኬ። ወርማምላሽ ከም ሓደ ኣለና ጀኸ። እወ፣ ሕራይ። ኣብ ዋስዑ እንታይ ይገብር? የርእኒ ማለት እዩ። እንታይ የርእኒ? እቲ ናይታ ስቴጅ ናይታ ገዛ እዩ ዘርእኒ፣ ናይቲ ድራማ ማለት፣ ናይቲ ቅዲ ናይቲ ድራማ። ሕጂ እንታይ ይብለኒ? እዚኣ ሕጂ ገዛኻ እያ ብለኒ። እዚኣ ኸዓ ካንሸሎኻ እያ በዚኣ ትብል። ሕጂ በዚ እንድሕር ኣቲኻ በዚ ትወፅእ ኢኻ። እንታይ ይብለኒ ኣሎ ሕጂ? ሕውስውስ ኢሉኒ። እሞ ኣበይ ኣሎ እቲ ገዛ ደኣ እሞ? ኣበይ ኣሎ እቲ ገዛ? ኣበይ ኣሎ? ኣብዚ ትብል። ኖ፣ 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 ብለካ ኣለኹ ሕጂ ንሕና በዚ እንድሕር ኣቲና በዛ ገዛና፣ ካብ ገዛና እንድሕር ወፂና፣ መውፂና በዚ እዩ። ሕጂ ናይ መድረኽ ቅርፂ ዘርኢ ዘሎ። እቲ ናይ ኣገባብ ናይቲ፣ ኣነ ግን ድሓር ስዑ እንታይ ጀሚረ? እወ፣ ቦታ እዩ። ማለት እዩ። ወላ ሓንቲ ብርላይ ኣይነ። በቃ እወ፣ ተረዲእካ እወ፣ ሕጂ በቃ ከምዚ ተኾነ ገዛ እወ፣ ሕጂ ኣቑሑ ሕዛ። በዚኣ ንዓ ሕዛ ሳቢለ። ኮይና ትመፅእ ናይ ክፍለ ሰራዊት ውድድር። ሽዑ ጀሚሩ መዓት ሕጂ ናይ ሰብኣ ከዓ ብምሉእ ክትወፅእ። ዋላ ከዓ ወድኻ ብምሉእ ኣብቲ ናይ ስቴጅ ማለት እዩ። ድሓር ጀሚርና ናይ ደርፊ። ደርፊ ጀሚሮም፣ ገለ መለ ጀሚሮም። ሕጂ ድማ ንቕርበልና ኢሉ እናወሰዱ ድራማ ገለ ኢሉ ሕጂ ልበይ ጀሚራ። ማሲ ዋላ ሓንቲ ክሳይ ይገብርኒ፣ ኣነ ፈልማይካ እዩ። ኣቲ ይፈልኒ ኣብታ ናይ መድረኽ መጀመርታ። ኣብ ልምምድ ዝተሓልፈ ጻዕሪ ነገረ መገድኻ ክትገልጸለይ ትኽእል ኢኻ። ነታ ድራማ ንኸተቕርቡ ዝነበረ ልምምድ ንባዕሉ ከም ፋልማይካ መጠን። እወ፣ ኣነ ሕጂ እንታይ እዩ፣ እቲ ናተይ ቀዳመይቲ ብልጫ ዝብሎ ይሕዝ እዩ፣ ቀልጢፉ። እዚኣ ግበር ተይሉኒ ቀልጢፉ ይገብር። እሱ ንዒ ከምዚ ከይተረዳእካ ዝመጽእ ተውህቦ ክኸውን ይኽእል እዩ። ወይ እውን ናይቲ ፍቕሪ ናይቲ ድሌት ከዓ ክኸውን ይኽእል እዩ። ከምዚኣ ግበርትኒ ናይ ምግባር ክሳይ ኣለኒ፣ ናይ ምትግባር ናይ ስራሕቲ ኣለኒ። ሕጂ በቃ ኣንግል ሂቦም፣ እቲ ኣንግል እንታይ እያ? ኖርማል ኮንካስ በቃ ከም ትዕቢት ዘለዎ ኮይኑ ግን ክንዲ ገለ ሰብ መፀ እሞ ግን ዋላ ሓንቲ በቃ ንዓኻስ እንታይ እሞ ዋጋ የለን፣ ንዓኻ ሃሪመካ እንታይ እሞ ክትኮን ኢኻ? ንዓኻ ሓንቲ በቃ ኢሊሚኔሽን ገይረ፣ ዩ ኖው ኢሊሚኔሽን? ኢድካ ምስ ኢድካ፣ እግርኻ ምስ ኢድካ፣ ካንስል ካንስል፣ ዓይንኻ ገለ ኣቑርብ ባምቡላ ክስራሕካ ገለ ገለ ሃዲዳ ዓይነት። እዚ እንታይ እውን መርሓን ፀግም ዘለን በቃ ምስ ረኣኹዋ ፈቲሞኻ፣ ኦ፣ ቤላ፣ ቤላ፣ ፅቡቕ ኣውፂኻ ገይሮም። ኮይኑ ግን ናይቲ ድራማ ናይ ክሰናት ማለት ናይቲ መድረኽ መፅያ፣ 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 መፅያ። ሕጂ በብተራ ክትኣቱ። ሕጂ ናይ ኣስማትና ካብ በብናይ ሰዋ፣ ስተኪኒ፣ ራሕባ፣ ናይ ሰዋ ሰዋ እዩ ነይሩ። እዋ፣ ገለ ኣስማት ማለት እዩ። ሕጂ ኣነ እቶ ምስ ከምዚ ዳርጋ ናተይ ድርዮም ግዲቦም። ከምዚ ክምለስ ዳርጋ ፈሪሐ እየ ዝፈልጦ። ድርዮም ዘትውኒ፣ እዚ ኩሉ ሰብ ዋላ ሓንቲ ቃል ኣይተዛረቡ። ዋላ ሓንቲ። ኩሉ ኣብራኺ ይራዕራዕ እዩ። ከምዚ እንታይ እዩ? ከምኡ ኣነ ወላ ስራሕቲ ወላ ከምኡ ኣጋጢሙ። ቃል ኣነ ሕጂ ክሳብ ሕጂ ተዛሪበ ድየ ቃል ኣይተዛረብኩን፣ ወላ ሓንቲ ስጋ ሕጂ ነብሲ ይሓታ እየ ማለት እዩ። ዘረባሲ በቃ ንሽም እያ፣ እውን እንታይ ሽም ገይረ እምበር፣ እዚ ኩሉ ሰብ ቃል ኣይሰምዓን፣ ንሱ ይስማዕ። ኢለ መሽኮት ኢለ ሃዲመ ኣብታ ዓራተይ። እንታይ ከም ዝበልካ እውን ኣይፈለጠን ሰብ። እንታይ ከም ዝበልካ እውን ኣይፈለጠን። ወላ ሓንቲ፣ ወላ ሓንቲ፣ ኣነ ካብቲ ሕጂ ናይ መድረኽ ሕጂ ብተማሃርካ ሕቶ ክትሪኦ ከለኻ፣ ልክዕ ንስኻ ምስ ትመፅእ፣ እቲ ሰብ ክስሕብ ከሎ፣ ክሳብ ስቶፕ ኣይትብል። ደው ትብል ማለት እዩ። ሽዑ እቲ ናቱ ዘረባ፣ እቲ ናቱ ቁሩብ ምስ ለቀለ፣ ንስኻ ክትዛረብ። ምኽንያቱ ላይቭ ስለ ዝኾነ ክስማዕ ኣለዎ። ሕጂ ኣነ ግን ወላ ሓንቲ ኣፍልጦ የለ፣ ወላ ሓንቲ ገለ፣ እቲ ሰብ ይስሕቕ፣ ኣነ ኸዓ ምስኡ ኢለ፣ በቃ፣ ከመይ ኢለ ካብታ መድረኽ ከመይ ኢለ የኽብሮ፣ ተዓዳሚ ትመስል። ካብኣ እንዳሃደምኩ ኣብታ ዓራተይ፣ ድሓር ንፅባሓይ ሽዑ፣ ናይ ክፍለ ሰራዊት ነይሩ፣ ሓይደር ትብሎ ማለት እዩ። እዚ ድማ እንደዋሳ ነበረ ቆልዓ በሎ። በቃ፣ ገሊላ ኣምፅሞ ማለት እዩ። እዚ ካብ ሕጂ ዝኾነ፣ ዝኾነ፣ ዝኾነ ማሳጅ ይምልከተካ፣ ገለ ይምልከተካ፣ ዝኾነ፣ ዝኾነ ካብ መፅእ ኣትወሰድ። ካብኡ ሓንቲ፣ ከምዚ ተራእየ ክንቃቀ። በቃ፣ ምሸሎ፣ ሌላ ክሰይ፣ ሌላ ክሰይ። ዘይሓሰብካዮ ንሰናይካ ኮይኑልካ። ትኸይድ ኣብቲ ናይ ክፍለ ሰራዊት፣ በቃ፣ በሊዕኻ፣ በሊዕኻ፣ በል። ማይ ካሰቲ፣ ገለ መለ፣ ገዛ ድማ፣ ቻው። ሕጂ እዚ መስል ማለት ናይ መጀመርታ ናይ መድረኽ። ጽቡቕ፣ ብኸምኡ ጀመረ፣ ክሳብ ሎሚ ጽቡቕ ትኸይድ ኣለኻ። ድሓር፣ ካብኡ ዛትካ ሽዑ መሽኻ ደርፍኻ ሓንቲ እባ ኣብ ክሳይ ኣፈቲኖምኒ። ሙዚቀኛታት ገለ በሉ እዮም። ኣነ ወላ ሓንቲ ኣይነበረን። ሕጂ እቲ ድምፂ ጽቡቕ እዩ ማለት ከም ዘኽእል። እቲ ቴምፖ ግን ይግምጠል። ቴምፖ ምግምጣል ኣይፈልጥን፣ ወላ ሓንቲ ረሳዮ። ዝኸድ፣ ኣታ ቴምፖ ትፈርሽ ኣለኻ ብሉኒ። እ? በዚኣ ርሓት ኮር፣ ኮር፣ ኮር ጀሚራ። ኡፍ፣ ነዚ ኣይትኸውን እየ። በቃ፣ ሻን ጽባሕ ክመጽእ ኢለ፣ ሰራሕ ኢለ። ዳዕላ ኣይተመለስኩን ኣብታ ደርፊ። ኮይኑ ግን ኣብቲ ክሳይ፣ በቃ፣ ከምኡ እንዳልካ፣ ከምኡ እንዳልካ። እንደገና ጽቡቕ። ሽዑ፣ ናብ ኣስመራ ምስ መጻእኩ ከዓኒ፣ ናብ ጉዳይ ሸቐጥ መፅየ። እግሪ መገዱ ናይ እንዳማይ እንዳምሃርኒ ከለዉ ናይ ሞቶሪስታ ማለት ኣብ ናይ እንዳ እጅያ ናይ ሞቶሪስታ እንዳምሃርኒ ከለዉ ኣብ መንጎ መንጎ ከዓ ሽዑ ብዛዕባ እቲ ቢዝነስ ቀፂለ እየ። እንዳኸድኩ እንዳኸድኩ ከለኹ እቲ ኣብ ሰወር ዝርእየኒ ነበረ፣ ዘሚካኤል ይበሃል። ኣነ ናይ እንታይ ኣለኻ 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 ሳምራ ኣለኻ እሱ ንማርያም ደዓይ ትነግድ። ኣነ ከዓ ሸቐጥ ኣይገብር። ከረን፣ ኣዎ። ጀሪካን ናይ ቢዝነስ ብዙ በቃ ቢዝነስ ይኾን እዩ። እንዳልካ፣ እንዳልካ፣ እንዳልካ ዝዑ፣ ኣታ ስኻ ዳኻ ኣለኻ፣ ስኻ እምበር ኣለኻ፣ ሓንጎ ከምዚ ጎፍ ጎፍ ኣይትረኣዩ። ዋ፣ እሞ ሕጂ እንታይ ገለ ብሎ፣ እሞ ሓንቲ ድራማ ኣላ ክትሰርሕ፣ ኮሜዲ ገለ። ደሓን ጽቡቕ፣ ቴሌፎን ተቐያይርና ገለ፣ በቃ ስዑ ይድውለለይ፣ ይመጽእ ኣብ ናይ ወዳይ ኣብኡ እንታይ ንጅምር፣ ትሬኒንግ ገለ መለ። ሕጂ ኣነ እንታይ ክሳብ ከለኹ ይስሕቑ እዮም። ሕጂ ኸ ምስኦም ዝሰርሕ ኮና ክርትም ኢሎም ይስሕቑ። ዋ፣ ኣነ እንታይ፣ ዋ፣ ኣነ ኣይሰርሕን እየ። ዋ፣ ጋገ ኣለኹ። ኣንታ ኸ ክትጋገ ጽቡቕ ኣለኻ። ንኸ ይስሕቑ። ኣንታ ስለ ጽቡቕ ኣለኻ። ሕጂ እሱ ተመኪሩ ማለት እዋ፣ መስናይቲ መድረኽ፣ መበገሲ። መስናይቲ ናይ ሃማመተ ገለ መለ ብዙሕ እዩ ክሰብ መፂኡ። ኣነ ግን በቃ ዝኾነ ሰብ ድሕሪ ሽዑ ተጋጊ ኣለኹ። ቀልጢፈ እየ። እታ ናይ ሳዋ ሒዘያ መፂአ፣ እታ ምድሃስ ብኣያ ሒዛትኒ በቃ ሓንሳብ ምስ ኣትኩ ምስ ሰንበትኩ ዋላ። ደሓር ግን ጽቡቕ ስለ ዝረኣኻ ገለ መለ ሕራይ ገለ ኢልና ንኸይድ ገለ ገለ ትስኣል ከም ቀደማ ተሳኢላ ኣነ ኸዓ ኣብ ማዕድ ስነ ጥበብ ትፍኖ ማለት እዩ። እዋ። ደሓር እናመፀ ከለኹስ በቃ ጓልኩም ሃቡና፣ ጓልኩም ሃቡና። ጓልኩም ሃቡና፣ ዘኹላ ሰብ እንታይ ሕጂ ብዙሕ እዩ ማለት ናይ ጽቡቕ መበገሲ ኮይናትካ። ጓልኩም እንታይ ባዕልኻ ነብስኻ መሻ ሕጂ ዳ ወይ ኣብ ልጭ ዲብላ ዓዲ መመርያ ኢለ ከም ዝኽሰብ ወላ ሓንቲ ወላ ሓንቲ ጓልኩም ሃቡና፣ ጓልኩም ሃቡና። ሕጂ በና ኮሪኻ መፂኡ። ሕጂ ንእሽቶ ቆልዓ እያ። ማማ፣ ጓልኩም ሃቡና። ሕጂ ሰንቢዳ ኣነ ሓንቲ ዶክተር ጓሲ፣ ጓልኩም ሃቡና። ዋይ። ካብኡ ኣንዮ እቲ ናይ ሸቐጥ ጠቕላላ ሰገር እያ። ገዲፈ። ንዑ ገዲፈ ሽዑ ጉዳይ ናይ ናይቲ ናይ ኣብ ኣርት ዝያዳ ነጢፍካ ማለት እዩ ድሕሪኡ። ኣብ ጉጅለ ሽዑ ተጠርኒፈ፣ ኣብቲ ጉጅለ ሽዑ ነዊሕ ሰሪሕና፣ ትምህርቲ ድማ ወሲኸሉ ብዛዕባ ናይ ኣክቲንግ፣ ዳይሬክቲንግ፣ ስነ ጽሑፍ ከምዚ እንዳልኩ፣ ከምዚ እንዳልኩ ናብ ጉዳያት ናይ ፊልምታት፣ ናይ ኮሜዲ፣ ናይቲ ናይ ምጽሓፍ፣ ናይ ምስራሕ ገለ መለ ኣብኡ በጺሕና ማለት እዩ። ቤትና፣ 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 ቤትና።